عز سلامتنا تقبلوا فنونات كاتتلو خبرات عزبتنا نلو مقدم 25 ميازيا 2026 تدالوا حديث زيناتات حزلكم قريب له مقتالكم بخبر عدم فلما قنتتاتو ኢትዮጵያ ዕጡቃት እስራት ንምውፃእ ኣብ ዝገበሮ ስርሒት ሰባት ተቐቲሎም ኣብ ቤት ማእሰርቲ ስዑድ ዓረብ ዝርከቡ መንእሰያት ምትሕባር ክግበረሎም ቤት ጽሕፈት ጉዳያት መንእሰያት ትግራይ ጻውዒት ኣቕሪቡ ኔቶ ሓንቲ ኣባል ሃገር ካብ ወታደራዊ ኺዳን ክትውገድ ዘኽእል ሕጊ ከም ዘይብሉ ኣፍሊጡ ቤንጃሚን ናታንያሁ ንኣዋርሕ ዝሃቦ ናይ ጥዕና ምስጢር ሶማልያ ነዳዲ ዝፀዓና መራኸብ ብቐርሰንቲ ተጨወን ኢራን ኣመጻቦ ሄርሙዝ ክልተ ንግዳዊ ናይ ጽዕነት መራኸብ ኣብ ትሕቲ ቀይዲ ኣእትያ እዝን ካልእን ብዝርዝር ሒዘልኩም ከቕርቤ ክትከታተሉኒ በኽብሪ ዕድም ኣብ ክልል ቤንጃሚን ጉሙዝ ዞባ መትከል ዋና ከተማ ግልግል በለስ ዝርከብ ቤት ማእሰርቲ ሰቢሮም ንምእታው ዝፈተኑ ዕጡቃት ብዝኸፈትዎ መጥቃዕቲ ሰባት ከም ዘቐተሉን ነበርትን ተወካሊ ባይቶ ናይቲ ከባብን ንቢቢሲ ሓቢሮም ቢቢሲ ዘዘራረቦም ነበርትን ኣባል ባይቶን ዶክተር መብራቱ ዓለሙ ከም ዘረድዎ እቶም ዕጡቃት ኣብ ከተማ ግልግል በለስ ተኽሲ ዝኸፈቱ 24 ሚያዝያ 2026 ኣብ ሰዓታት ወጋሕታ እዮም ዶክተር መብራቱ እቶም ዕጡቃት ንከተማ ግልግል በለስ ከቢቦም ሓያል መጥቃዕቲ ከም ዝኸፈቱ ብምግላጽ ቀንዲ ዕላማኦም ግን ኣብታ ከተማ ዝርከብ ቤት ማእሰርቲ ምንቁፅፃር ምንባሩ ሓቢሮም ሓደ ነባሪ እቶም ንምእታው ዝፈተኑ ዕጡቃት ጉሙዝ እዮም ዕላማኦም ድማ ኣብ ቤት ማእሰርቲ ዝርከቡ ኣባላቶም ንምፍታሕ ኢሉ ካልእ ነባሪ እውን እቲ መጥቃዕቲ ብዕጡቃት ጉሙዝ ከም ዝተፈጸመ ኣረጋጊጹ ኣባል ቤት ምክሪ ተወከልቲ ህዝቢ ዶክተር መብራቱ ብወገኑ ካብቶም ናብ ሰላም ክምለሱ ተሰማሚዖም ዝነበሩ ግን ከዓ ድሓር ብሰላም ኣይንምለስን ካብ ዝበሉ ወገናት ከም ዝኾኑ እዩ ዘለና ሓበሬታ ዘመልክት ይኹን እምበር ምስ ካልኦት ዕጡቃት ጉጅለታት ሓቢሮም ከም ዝመፁ እውን ሓበሬታ ኣሎ ኢሉ ሓደ ነባር ናይቲ ከባቢ ከም ዝገለጾ እቶም ዕጡቃት ምልውዋጥ ተኽሲ ዝጀመሩ ምስ ፖሊስ ናብ ቤት ጽሕፈት ክኸውን ከሎ ድሕሮም ብፖሊስ ሚሊሻን ፌደራል ፖሊስን ዝተኸፈተሎም መጥቃዕቲ ግብረ መልሲ ሂቦም በቲ ዝተኸፍተ መጥቃዕቲ ኣብቲ ከባቢ ስርሖም እናካየዱ ዝነበሩ 7 ሰራሕተኛታት ቤት ማሕረርቲ እንስሳታት ተቐቲሎም እቲ ቤት ማእሰርትን ቤት ማሕረድን ኣብ ተቐራረበ ቦታ ስለ ዝርከብ እቶም ሰራሕተኛታት ወጋሕታ ናብ ስራሕ ኣብ ዝወፍሉ ዝነበሩ እዋን ብሃንደበት ኣብ ማእከል እቲ ተኽሲ ከም ዝኣተዉ ነበርቲ ይገልጹ ብተወሳኺ ካብቶም ዕጡቃት ክልተ ሰባት ክቕተሉ ከለዉ ካብ ሚሊሻውን ሓደ ሰብ ከም ተሃርመ ተፈሊጡሎ እቶም ዕጡቃት ነቲ ቤት ማእሰርቲ ሰቢሮም ኣትዮም እሱራት ንምፍታሕ ዝገብርዎ ፈተነ ከም ዘይተዓወተ ዶክተር መብራቱ ገሊጹ ናይቲ ቤት ማእሰርቲ ፖሊስ መኪቶም ነቲ መጥቃዕቲ ከም ዘፍሸልዎ ገይሮም እዮም ይብል ኣቶ ሙላቱ ዞባ መትከል ካብ 2018 ጀሚሩ ተኸታታሊ መጥቃዕቲ ክካየዱ ድሕሪ ምጽናሕ ተዛማዲ ሰላም ሰፊንዎ ነይሩ ይኹን እምበር ካብ ዝሓለፈ ዓመት ጀሚሩ ብሰራዊት ናጽነት ኦሮሞን ዕጡቃት ጉሙዝን ዝፍጸሙ መጥቃዕትታት እናወሰኹ ይመጹ ኣለዉ ኣብ ሰሙን እዚ ጥራይ ኣብ ወረዳ ቡሎን ብዝተፈጸመ መጥቃዕቲ 20 ሰባት ከም ተቐትሉ ሓበሬታ የመልክት ቢቢሲ ብዛዕባ እዚ መጥቃዕቲ ካብ ቤት ጽሕፈት ህንጸት ሰላም ጸጥታ ክልል ቤንሻንጉል ጉሙዝ ይኹን ካብ ምምሕዳር ዞባ መትከል ተወሰኺ ሓበሬታ ንምርካብ ዝገበሮ ፈተነ ኣይተዓወተን ኣብ ኣብያተ ቤት ማእሰርቲ ስዑድ ዓረብ ዝርከቡ መንእሰያት ምትሕባር ክግበረሎም ቤት ጽሕፈት ጉዳያት መንእሰያት ትግራይ ጻውዒት ኣቕሪቡ እቲ ቤት ጽሕፈት ንሚኒስትሪ ጉዳያት ወጻኢ ኢትዮጵያ ኣብ ዝጸሓፎ ደብዳቤ ከም ዘመልከቶ እንተደኣ ኮይኑ ብዙሓት መንእሰያት ዝሓሸ ዕድል ስራሕ ንምድላይ ብዘይ ሕጋዊ መንገዲ ናብ ስዑድ ዓረብ ከም ዝጓዓዙ ብምጥቃስ ይኹን እምበር እዞም መንእሰያት ሕጋዊ መንበሪ ፍቓድ ስለ ዘይብሎም ሕጋዊ ሓገዝ ኣይረኽቡን ዘለዉ ብሰንኪ እዚ ድማ ውሕስን ሰብኣዊ መሰላት የብሎምን ነዚ ተኸቲሉ ከዓ ናይ ስነ ኣእምሮውን ኣካላዊ መጥቃዕቲ ይበፅሖም ኣሎ ብተወሳኺ እውን ነዊሕ እዋን ብዘይፍርዲ ምእሳርን ሕጋዊ መሰል ነብሰ ምክልኻልን ምክታልን የብሎምን ብምባል ፍርድን መስሕን ኣብ ዘይብሉ ውሳነ ክሳብ ናይ ሞት ዘብፅሕ ፍርድታት ውሳነታት ኣብ ልዕሊ ዜጋታት ይውሰድ ከም ዘሎ ገሊጹ ኣብቲ ሃገር ካብ ዝርከብ መዳጎኒ ማእከል ዘሎ ዘይፍትሓውን ኣተሓሕዛ ኣዝዩ ሕማቕ ምዃኑ ተጠባቕቲ ሰብኣዊ መሰላት ብተደጋጋሚ ይገልጹ ከም ዘለዉ ዝሓበረ እቲ ቤት ጽሕፈት ካብቲ ልሙድ ወፃኢ ዝኾነ ኩነታት ኣብ ከባቢ ካሚዝ ሙሻይ ዝተባሃለ ቤት ማእሰርቲ ልዕሊ 200 ዝኾኑ ተወለድቲ ትግራይን ዓፋርን ኦሮሞን ዝርከቦም ብጅምላ ናይ ሞት ፍርዲ ተፈሪድዎም መዓልቶም ይጽበዩ ከም ዘለዉ ገሊጹ እቲ ቤት ጽሕፈት መንእሰያት ዝሓሸ ስራሕ ንምድላይ ኣብ ዝኸዱሉ ሃገር ሕጋዊ ናይ ሕጊ ሓገዝን ምክልኻልን ኣብ ዘይረኽብሉ ኩነታት ዝተመሓላለፈ ናይ ጃምላ ሞትን ብይንን ምዃኑ ንኢትዮጵያውያን ጥራይ ዘይኮነ ንመላእ ህዝቢ ዓለም ዘሰንበደ ዜና ካብ ምዃኑ ብተወሳኺ ዘይሰብኣዊ ኣብ መንጎ ክልቲኡ ሃገራት ዘሎ ነዊሕ ናይ ሰናይ ርክብ ዝጎድእ ተግባራት ምዃኑ ገሊጹ ስለዚ ሚኒስትር ጉዳያት ወጻኢ ጉዳይ ኢፌዴሪክ እዚ ናይ ጃምላ ሞት ፍርዲ ካብ ኩሎም ኢትዮጵያውያን ናይ ስነ ኣእምሮን ጸቕጥን ዝፈጥር ሃገራዊ ክብርን ዝትንክፍን ዘይሰብኣዊ ተግባራት ስለ ዝኾነ ምስ ኤምባሲ ስዑድ ዓረብ ብምትሕባር እቲ ጉዳይ ብዲፕሎማስያዊ መንገዲ መፍትሒ ክረክብ ህይወቶም ዜጋታት ከድሕንን ክጽዕር ሓቲቱ ብሕወሓት ተመዚዞ ኣካየዲ ስራሕ ቴሌቪዥን ትግራይ ኮይኑ ዝነበረ ኣቶ ኣባዲ ገብረስላሴ
ብጀነራል ታደሰ ወረደ ተባሪሩ ኣብ መድረኽ ህዝብን ሕወሓትን ብተደጋጋሚ ብብልጽግናን ስምረትን ተጨውዩ አንጻር ብሔራዊ ረብሓታት ትግራይ ጠጠው ኢሉ ዝተባለ ዝተገምገመ ትግራይ ቴሌቪዥን ነቲ ትካል ይመርሑ ዝነበሩ አቶ ተሻለ በቀለ ካብ ስልጣን ክእለይ ብምግባር ኣብ ክንዶኦም ንኣቶ ኣባዲ ገብረስላሴ ዕላዋ ኣካየዲ ስራሕ እቲ ትካል ክኸውን ተገይሩ ከም ዝነበረ ዝዝከር እዩ። ብሕወሓት ተሓሪዩ ተሽሙ ዝነበረ አቶ ኣባዲ ገብረስላሴ ኣብ ድወይትን ወይንን ዓመታት ዝሰርሐ ከም ዝኾነ ዕላዊ ስራሕ ምስ ጀመረ ንምክትታልን ዳይሬክተራት እቲ ትካልን ምትዕራይ ክገብር ትፅቢት ተገይርሉ ነይሩ። ይኹን እምበር ግዝያዊ ምሕዳር ዝፀውዖ መግለፂታትን ከተዓነቕፉን ከደናጉይ ከም ዝፀንሐ ይንገረሉ። መቐፀልታ እቲ ኣብታ ዝርከባ ትግራይ ተተኺሉ ምዕዋቱን ዘይምዕዋቱን ንኣባላት እምበር ንሓፋሽን ህዝብን የገድስ እዩ ዘይበሃል ኣኼባታት ኣብ ከተማ መቐለ ኣብ ዝተፈላለዩ ኣዳራሻት ክካየድ ምጽንሑ ዝፍለጥ ኮይኑ ንምዕዛብ ከም ዝተፈተነ ማኣዝናት ትግራይ ዘላቶ ፖለቲካዊ ኩነታት ዘርኢ ኮይኑ ተረኺቡ እዩ። ቅድሚ ኣዋርሕ ኣብቲ ኣብ ሜዳ ከባቢ ዘሎ ኣባል ዘሳተፈ ብሓላፊት ቤት ጽሕፈት ሕወሓት ፈትለወርቅ ገብረ እግዚአብሔር ተመርሓ ኣኼባታት ሜዳታት ትግራይ ከም ጸረ ረብሓ ህዝቢ ይኸዳ ከም ዘለዋ ብዝርዝር ከም ዝተዘተየሉ ተባሂሉ ዝተፈከረሉ መድረኽ ከም ዝነበረ ዝዝከር እዩ። ቅድሚ መዓልታት እውን ኣብ ዝተገብረ ናይ ሰሞያ ሜዳታት ክልል ስነ ጥበባውያን ኣኼባ ቴሌቪዥን ድምፂ ወያነ ትግራይ ዘሕለፎ ኩሉ ትዕዝቶታት ኣብ ትሕቲ ሳንሱር ከኣትዩ ክብላ ወይዘሮ ፈትለወርቅ ኣተሓሳሲበን እየን። ሓላፊ ውድብ ቤት ጽሕፈት እቲ ሰብነቱ ዝተሰረዘ ሕወሓት ዝኾነ ወይዘሮ ፈትለወ ገብረ እግዚአብሔር ንሰሞያ ሜዳታት ጋዜጠኛታት እቲ ትካል ኣኪበን ኣብ ዘሕለፎ መልእኽቲ ብናይ በዓልና በትሪ ኢና እናተዘበጥና ፀኒሕና እቲ በትሪ ስርዓት ክሕዝ ኣለዎ ድወት ዘሕለፎ ኩሉ ኣብ ትሕቲ ሳንሱር ከኣትዩ ኣብ ድወት ዘሎ ሰራሕተኛና ክፀርእ ኣለዎ ምባልን ቴሌቪዥን ትግራይ ቀጻሊ ጻዕሊ ውድበን ምዃኑ ክገልጻ ተሰሚዐን ነይረን እየን። ኣብ ገማግም ባሕሪ ሶማልያ 17 ሰራሕተኛታት ዝፀዓነት መርከብ ነዳዲ ብቐርሰንቲ ከም ተጨወየ ዝተፈላለየ ሰበስልጣን ጸጥታ ንቢቢሲ ገሊፆም። እታ ሆነር 25 ዝተሰመየት መርከብ ረቡዕ ምሸት ካብ ገማግም ባሕሪ ኣስታት 56 ኪሎ ሜትር ርሒቓ ኣብ ዝነበረትሉ እዋን ብሽዱሽተ ዕጡቓት ከም ተታሕዘት እቶም ሰበስልጣን ሓቢሮም። ኣብዚ ቀደም ብጭውያ መራኸብ ፍሉእ ዝነበረ ክፋል ህንዳዊ ውቅያኖስ ከምዚ ዓይነት ተርእዮ ካብ ቅድሚ 3 ዓመታት ኣትሒዙ ጠፊኡ እኳ እንተፀንሐ ሕጂ ግን መራኸብ ገዘፍቲ ዓሳን ናይ ፅዕነት መራኸብን ዳግማይ ዕላማ ክኾና ጀሚረን ኣለዋ። እታ ናብ መቃዲሾ ትጓዓዝ ዝነበረት መርከብ ነዳዲ ምጭዋያ ኣብታ ከተማ ዓብ ስክፍታ ከም ዝፈጠረ ይግመት። ድሕሪ ምጅማር ኩናት ኣሜሪካን እስራኤልን ምስ ኢራን ዋጋ ነዳዲ ኣብ መቃዲሾ ብ3 እጥፊኡ ወሲኹ። እታ መርከብ 18500 በርሚል ነዳዲ ጽዒና ከም ዝነበረት ካብ ርእሰ ከተማ ዞባ ፑንትላንድ ዝተረኽበ ሓበሬታ የርድእ። ብመሰረት መርበብ ሓበሬታ እታ መርከብ ብ20 ለካቲት ካብ መደበር በርበራ ሶማሊላንድ ተበጊሳ ኩናት ድሕሪ ምጅማሩ ናብ ገማግም ባሕሪ ሕቡራት ኢማራት ዓረብ ገጻ ኣምሪሓ ነይራ። ድሕሪኡ ኣብ ጠቓ መጻቦ ሄርሙስ ክትዘውር ድሕሪ ምጽናሕ ብ2 ሚያዝያ ናብ መቃዲሾ ገጻ ተመሊሳ። እዛ ኣብ ትሕቲ ቀርሰንቲ እትርከብ መርከብ ኣብዚ ግዜ እዚ ኣብ መንጎ ዓሳ ዝግፈፈለን ከተማታት ሓፋርን ባንደርን ባይላን ደው ኢላ ኣላ። እቶም 17 ሰራሕተኛታት 10 ፓኪስታናውያን 4 ኢንዶኔዥያውያን 1 ህንዳዊ 1 ስሪላንካ ከምኡውን 1 ዜጋ ሚያንማር እዮም። እቶም ቀርሰንቲ ካብ ርሑቕ ቦታ ባንደር ባይላ ተበጊሶም ከም ዝመፁ ዝእመን ኮይኑ ብኸመይ ነታ መርከብ ተቋፃፂሮም ከም ዝኽኣሉ ግን ዛጊት ንጹር ኣይኮነን። መንግስቲ ሶማልያ ይኹን እቲ ኣብቲ ከባቢ ስርሒት ፀረ ጽውያ ዘካይድ ሓይሊ ባሕሪ ኤሮጳ ክሳብ ሕጂ ወግዓዊ መግለፂ ኣይሃቡን። ቀዳማይ ሚኒስትር እስራኤል ቤንያሚን ኔታንያሁ ዓመታዊ ፀብጻብ ጥዕንኡ ድሕሪ ምውፅኡ ኣብ ኣዝዩ ጽቡቕ ኩነታት ኣለኹ ክብል ንህዝቡ ኣረጋጊጹ። ኣብ ፕሮስቴት ኔታንያሁ ተረኺቡ ዝነበረ ንእሽተይ ሓደገኛ ጽኪ መንሽሮ ብመጥባሕቲ ተኣሊሎ። ኔታንያሁ ኣብ ኤክስ ኣብ ዝዘርግሖ ጽሑፍ ከም ዝሓበሮ ዘይሓደገኛ ጽኪ ፕሮስቴት ንምእላይ ዝተግበረ ዕዉት መጥባሕቲ ስዒቡ ኣብ ዝነበረ ስሩዕ ክትትል ኣብ መባእታዊ ደረጃ ዝርከብ ሕማም መንሽሮ ተረኺቡ። እቲ ሕክምና ብቕጥበት ስለ ዝተግበረሉ ድማ ነቲ ጸገም ኣወጊድዎ ዝኾነ ኣሰር እውን ኣይገደፈን ኢሉ። እዚ ወዲ 76 ዓመት ቀዳማይ ሚኒስትር ጸብጻብ ጥዕንኡ ኣብዚ ምስ ኢራን ዝካየድ ዝነበረ ሩስን ውግእ ከይወፅእ ናብ ካልእ እዋን ክመሓላለፍ ከም ዝተሓተተ ገሊጹ። እዚ ድማ ቴህራን ነቲ ኩነታት ተጠቂማ ፕሮፓጋንዳ ሓሶት ከይትነዝሕ ንምክልኻል ምዃኑ ኣረድዩ። ኣብቲ ናይ መወዳእታ ምርመራ ካብ 1 ሴንቲሜትር እቲ ንእስ ኣዝያ ንእሽቶይ ነጥቢ ጥራሕ ከም ተረኽበት ዝገለጸ ኔታንያሁ ምስ ፕሮስቴት ዝተኣሳሰር ንእሽቶይ ጸገም ጥዕና ነይሩኒ ሕጂ ግን ሙሉእ ተሓኪመ እየ ምስጋና ንኣምላኽ ይሁኖ እቲ ጸገም ሕጂ ነበር ኮይኑሎ ኢሉ። ኔታንያሁ ስለምንታይ ብቕጥበት ሕክምና ከም ዝተገበሉ ክገልጽ እንከሎ ብዛዕባ ክመጽእ ዝኽእል ሓደጋ ሓበሬታ ምስ ዝወሃበኒ ብቕጽበት ክፈትሖ እደልየ እዚ ኣብ ሃገራዊ ጉዳይ ይኹን ኣብ ውልቃዊ ጉዳይ ሓቂ እዩ ብምባል ነቲ ውሳንኡ መብርሂ ይብሉ። እዚ ሓበሬታ ዝወጽእ ዘሎ ኣሜሪካ ምስ ኢራን ስምምዕ ሰላም ንምግባር ኣብ ትጸረሉ ዘላ እዋን ኔታንያሁ ናብ ዋይት ሃውስ ንምብጻሕ ኣብ ዝቀራረበሉ ዘሎ እዋን እዩ። ብተወሳኺ እስራኤል ምስ ሊባኖስ ዝኣተወቶ ውዕል ምቁራጽ ተኽሲ ንተወሳኺ 3 ሰሙን ተናዊሕሎ።
ኔቶ ሓንቲ ኣባል ሃገር ካብቲ ወታደራዊ ኺዳን ክትውገድ ወይ ክትስጎግ ዘኽእል ሕጊ ከም ዘይብሉ ኣብሊጡ እዚ ዝግለጸሉ ዘሎ ኣሜሪካ ምስ ኢራን ኣብ እትካየደው ዘላ ኩናት እስፓኛ ብሰንኪ ዝሓዘቶ መርገጺ ካብቲ ኺዳን ብምእጋድ ክትቀጽዓ ትደሊ ኣላ ዝብል ጸብጻብ ድሕሪ ምውጽኡ እዩ። ሮይተርስ ሓደ ስሙ ዘይገለጾ በዓል መዚ ኣሜሪካ ብምጥቃስ ከም ዝጸብጸቦ ካብ ፔንታጎን ዝለሓኾ ውሽጣዊ ኢሜይል ኣሜሪካ ንዘይተሓባበርዋ መሻርክቲ ሃገራት ክትቀጽዓሉ ዘኽእላ ስልትታት ይሕብር። ካብቲ ተጠቐሰ ስጉምቲ ሓደ ኣሜሪካ ንብሪጣንያ ኣብ ደሴታት ፎክላንድ ዘለዋ ዲፕሎማስያዊ ደገፍ ዳግማይ ክትምርምሮ ዝብል እዩ። ወሃቢት ቃል ፔንታጎን ኪንግሊስ ዊልሰን ንቢቢሲ ከም ዝገለጸቶ ኣሜሪካ ንመሻርክታ ኔቶ ኩሉ ጌራትሎም ክነሳ ንሳቶም ግን ኣብ ጎና ኣይተሰለፉን ኢላ። ኣሜሪካ መሻርክታ ናይ ወረቐት ነብሪ ምዃና ደው ኣቢሎም ግቦኦም ክዋፅኡ እትገበሉ ኣማራፂ ከተዳሉ ምዃና እውን ወሲኻ ገሊጻ። ፕረዚደንት ዶናልድ ትራምፕ ድሕሪ እቲ ብ28 ለካቲት ኣብ ልዕሊ ኢራን ዝፈጸሞ መጥቃዕቲ ሃገራት ኤውሮጳ ዝያዳ ግደ ክትፃወታ ብተደጋጋሚ ክፅውዕ ፀኒሑ እዩ። እስፓኛ ግን ግዝኣታ ንመጥቃዕቲ ኢራን ከይውዕል ብምክልካላ ምስ ዋሽንግተን ኣብ ምሰሓሓብ ትርከብ። ቀዳማይ ሚኒስትር እስፓኛ ፔድሮ ሳንቸዝ ብወገኑ ብኢሜይል ዘይኮነስ ብወግዓዊ ሰነዳት ጥራዮም ከም ዝሰርሑን እስፓኛ ኩሉ ግዜ ኣህግራዊ ሕጊ ከም እትምእዘዝን ገሊጹ። ቀዳማይ ሚኒስትር ብሪጣንያ ኬር ስታርመር ኣብቲ ኩናት ወይ ኣብቲ ኣሜሪካ ኣብ ልዕሊ መደበራት ኢራን ዝገበረቶ ዕፅዋ ምእታው ንረብሑ ሃገሩ ከም ዘይኮነ ኣፍሊጡ። ይኹን እምበር ብሪጣንያን ፈረንሳን ድሕሪቱ ተኹሲ ምቁራፅ ነቲ ኣገዳሲ መስመር ነዳዲ ዝኾነ መጻብኦ ሄርሙስ ክፉት ንምግባር ፈቃደኛታት ምዃነን ገሊፀን ኣለዋ። ሚኒስትር ምክልኻል ኣሜሪካ ፔት ሄግሰን ግን ኣብ ኤውሮጳውያን ዘለዎ ጽልኢ ብምግላጽ መጻብኦ ሄርሙስ ካባና ንላዕሊ ንዓኹም እዩ ዘድልየኩም ስለዚ ብዙሕ ካብ ምዝራብ ናይ ስራሕ እተው ክብል ወቂሱ። ኣብ መወዳእታ ኔቶ ምስ ዝተፈጥረ ወጥሪ ንኣባላቱ ንምስጓብ ሕጋዊ መሰረት ከም ዘይብሉ ደጊሞ ኣረጋጊጹ። መንግስቲ ሶማልያ ኣብ ቀረባ እዋን ምስ እስራኤል ዘተኣሳስር መራኸብ ካብ መጻብኦ ባብኤል መንደብ ክእግድ ምእዋጁ ዞባዊ ዲፕሎማስያዊ ፀቕጢ ርኡይ ምዕባለ ከም ዘርአየን ካብ ቃላዊ ደገፍ ናብ ቀጥታዊ ቁጠባዊ ዕላማ ምግባር ከም ዝሰጋገር ዘመልክት እዩ። ባብኤል መንደብ ሓደ ካብቶም ቀይሕ ባሕሪ ምስ እንዳብ ውቅያኖስ ዘራኸብ ኣገዳሲ ሻምብቆታት ባሕሪ ዓለም ኮይኑ ከገልግል እንከሎ السجوم الصومالية بتنتنتي بسفيحو كم قصتها وأكلا وعصوا زي كونس أبوليتيكا ملكتات كم ماستر كلاس يزرع تمتسابو بجبوتي من إيرترا زداو بمخانو باهجرا وحالتات أمام دما ببزعي زكوات أطر بمخانو صوماليا ترافيك دونا مبال نحدا وجن حيل بحر عاقمي يبلان يقدس تأواج صوماليا نسأل أفلوتو مهب تاريخاو مبين مس علامة فلسطين زلوا زينغنا متأثر نمدلال يقلقل صوماليا خمس زعم مسألة تاواسي توك بايت علامة بمقبر علم لخو درجاتات مدحن مراقب بعد مع منقدي تدرخو أهجرا وعلاقاتات مس إنه وسخي زلوا زي مرقا مسمرات نقدي كتب تصابون تجددوا من عمودات السجومتي عبلالي وتهدرا وحيل زيبلان أهزابون انتقونا استراتيجيكاو جيوغرافن بعدكي بمعتاقن نابتي سفح زباو وفري كتباو تغطي بمنصبرا رؤي جيوبوليتيكاو تلوا كحدرا خمزغلا زرئيو إيران أمتصابو هرمس كلتا نقداو ناي صعنت مراخب أب تحت قيدي أتيا حيل بحري إسلامو حلوا صورة إيران أمتصابو هرمس بزي فقط زنقاس زنبرا مسل شعر متأسر علوون زبلن كلتا نقداو صعنت مراخب أب قيد خمزاتوا صابات أنادولو إيجنسي حبر اتمنجن سبب سلطان إيران بمتقاس كم زحبرو تمرخب سرعة بحري بمتحس مسرب حتى تسائل أبستا أساسر نتفتت كم تساتفات ترتيران إيان تعاقيتن زلوها تحيل بحري بتوسخ مرمراتات كايد كم زلو قليس الله متصابو هرموس حدا خبتم أب عالمنا أزيم وصان زخون مسمرات متحلل في نداد خوينو كم زيوم زعمن سلو فتسامتات نقداوي من كسقاسات يتعنا أفو خمزلو يفلت حالتا تسائل أستغلت فلسطينيين قتلهم حالتا تسائل أملا قازا بزفتصمو تدرارب متقعتي شدش أبالات بوليس زركبهم بوحدو أستغلت فلسطينيين كم زقتلو الجزيرة حبيرو صبصبات كم زحبرو نشدش أوارح تصنع سمم توخصدو مبال اكوا انت تغبره معلتا وقس السبعو مسلات جن يقتلالهم ابزو وانزي أسات حدش حسابات كم زموتون يقلت السمم توخصدو مبال كري فرس سكفتاتات النعبية أبزو خودول زلوان وطر وسيخو يركب ሚኒስትር ጉዳያት ወፃኢ ኢራን ዶክተር ሰይድ ኢባስ አራግቺ ናብ ርእሰ ከተማ ኢስላማባድ ከም ዝኣተውን ዓበይቲ ሰበስልጣን ሃገር ከም በዓል ኣዛዚ ሰራዊት ፓኪስታን ፊልድ ማርሻል አሲም ሙኒር ከም ዝተቀበሎ ትሕበር እንከሎ ወኪላት ኣሜሪካ ጃረት ኩሽነርን ስቲቭ ዊትኮፍን ውን ሎሚ ናብ ኢስላማባድ ከኣትዉ ትፅቢት ይግበረሎም። እዚ ከምዚ ኢሉ እንከሎ ኢራን ምስ ኣሜሪካ ዝኾነ ዘተ ከተካይድ መደብ ከም ዘይብላን ዑዶት አራግቺ ከዓ ዋላ እኳ ብዛዕባ እቲ ደስኪሉ ዞቶ زت سلام مزتاي يخون نمبر بقطع مس أمريكا نمزتاي دليت كم زي بالله تعبر زلا عراقشي دحري إسلام آباد نام مسقط عمانن
ሞስኮ ሩስያን እውን ዑደት ከም ዘካይድ ተፈሊጡ ኣሎ ከም ዝፍለጥ ውዕል ምቁራጽ ተኽሲ ኣሜሪካን ኢራንን ብረቡዕ እውን ኣብቂዑ ፕሬዝደንት ሕቡራት መንግስታት ኣሜሪካ ዶናልድ ትራምፕ ኢራን ንስምምዕ ዝኾነ ነጥብታት ክሳብ እተቕርብ ነቱይ ስምምዕ ተኽሲ ዶ ምባል ንዘይተወሰነ ግዜ ከም ዘናውሖ ብሰሉስ ሓቢሩ ነይሩ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል ቁጥፉን እዋናውን ሓበሬታ ክትረኽቡ ላይክ ሼር ኮመንት ሳብስክራይብ ክትገብሩ ብኽብሪ ዕድም ሰሰና እዩ።